እዚ ግዜ እዚ ብህይወት ዘለና እግዚኣብሔር፣ ዝረድኣና እግዚኣብሔር ስሙ ይባረኽ። ሃሌሉያ። እስከ ከነመስግኖ ኢና ኣሕዋተይ ንእግዚኣብሔር። እስከ ካብ ማለትና ኮይኑ ኣሕዋተይ፣ እስከ ብደሓን ምህላውና፣ ብሰላም ምህላውና ኣብ ቅድሚ እግዚኣብሔር እናተረዳእና። ኣሕዋተይ፣ ሰብ በዚ ሰዓት እዚ ኣብ ብዙሕ ነገር ክህሉ ይኽእል እዩ። ኣብ ብዙሕ ነገር ክህሉ ይኽእል እዩ። ንሕና ግን ሓለዋ እግዚኣብሔር ኣብ ህይወትና ስለ ዝበዝሓልና፣ ምሕረት እግዚኣብሔር ኣብ ህይወትና ስለ ዝዓዘዘ፣ ሃሌሉያ፣ ከምዚ ኢልና ኣብ ቅድሚ ገጹ ክንረክብ ዕድል ካብ ረኸብና፣ ኣሕዋተይ፣ ንእግዚኣብሔር ከነመስግኖ ኢና። ይግባእካ እዩ እግዚኣብሔር ክንብሎ ኢና። ሃሌሉያ። ቅድሜኻ ኣለና እግዚኣብሔር ሆይ። እዚ መድረኽ ናትካ እዩ እግዚኣብሔር ሆይ። እዚ መድረኽ እዚ ናትካ እዩ እግዚኣብሔር ሆይ። እዚ ጉባኤ እዚ ናትካ እዩ እግዚኣብሔር። ሃሌሉያ። መንፈስ ቅዱስ ንስኻ ክትቆጻጸር ብሽም የሱስ ንጽሊ ኣለና። እዚ ግዜ እዚ ናትካ እዩ እግዚኣብሔር ሆይ። እዚ ግዜ እዚ ናትካ እዩ እግዚኣብሔር ሆይ። ኣምልኾና ንስኻ ተቆጻጸሮ እግዚኣብሔር ሆይ። ኣምልኾና ንስኻ ተቆጻጸር እግዚኣብሔር ሆይ። ሰማያትና ንስኻ ተቆጻጸር እግዚኣብሔር ሆይ። ሰማያትና ንስኻ ተቆጻጸር እግዚኣብሔር ሆይ። ኣየራትና ኩሉ ንስኻ ክትቆጻጸር ብሽም የሱስ ንጽሊ ኣለና እግዚኣብሔር ሆይ። ሃሌሉያ፣ ሃሌሉያ፣ ሃሌሉያ። ህዝብኻ ናባኻ መጺኡ ኣሎ እግዚኣብሔር ሆይ። ህዝብኻ ንኣኻ ደልዩ መጺኡ ኣሎ እግዚኣብሔር ሆይ። ሎሚ እውን ኣብ ቅድሚ ገጽካ እግዚኣብሔር ሆይ ክንቀርብ፣ ሎሚ እውን ኣብ ቅድሜኻ ክንርአ ናባኻ መጺና ኣለና እግዚኣብሔር ሆይ። ተረኸብ መንፈስ ቅዱስ። ናትካ ምህላው ንዓና ይድለየና እዩ እግዚኣብሔር ሆይ። ምህላው ናትካ ንዓና ኣገዳሲ እዩ እግዚኣብሔር ሆይ። ብዘይ ብኣኻ ሓንቲ የብልናን እግዚኣብሔር ሆይ። ክእለትና ንስኻ ኢኻ እግዚኣብሔር ሆይ። ጥበብና ንስኻ ኢኻ እግዚኣብሔር ሆይ። ፍልጠትና ንስኻ ኢኻ እግዚኣብሔር። ኦ ሃሌሉያ የሱስ። ኦ ሃሌሉያ። ዝመስለካ የለን እግዚኣብሔር ሆይ። የሕዋተይ፣ ነዚ ኣምላኽ እዚ ዝመስሎ የለን። ሃሌሉያ። ንኣምላኽና ዝመስሎ የለን። ሃሌሉያ። ሰብ ብዙሕ ክጽውዕ ይኽእል እዩ፣ ብዙሕ ነገር ክብል ይኽእል እዩ። ሃሌሉያ። ከም እግዚኣብሔር ዝበለ ኣምላኽ ግን የለን። ሃሌሉያ ኣሕዋተይ። እቲ ዓይኒ ዝገበረ ዝርኢ፣ ሃሌሉያ፣ እዝኒ ዝገበረ ዝሰምዕ እግዚኣብሔር። ኣማልኽቲ ኣህዛብሲ ኣዒንቲ ኣለዎም ኣይርእዩን፣ ኣእዛን ኣለዎም ኣይሰምዑን ኣሕዋተይ። እቲ ነምልኾ ኣምላኽ ግን ዝርኢ ኣምላኽ እዩ። ሃሌሉያ። ሰማዕ ኣምላኽ እዩ። ሃሌሉያ። ዝርኢ፣ ካብ ላዕሊ ንታሕቲ ዝጥምት እግዚኣብሔር። ሃሌሉያ። ኣሕዋተይ፣ ከምዚ ዝበለ ኣምላኽ ኢና ነምልኽ። We thank you, Father. ሃሌሉያ። ተመስገን መንፈስ ቅዱስ። ኦ ሃሌሉያ። ኣመስጊንና ኣይንጸግበካን እግዚኣብሔር ሆይ። ሎሚ እውን ኣብ ቅድሜኻ ኣለና እግዚኣብሔር ሆይ። ንኣኻ ከነመስግን መጺና ኣለና። ኦ ብርግጽ ንስኻ ኣይትጽገብን ኢኻ እግዚኣብሔር ሆይ። ንስኻ ኣይትምኖን ኢኻ እግዚኣብሔር ሆይ። እስኪ ኣሕዋተይ፣ ከምኡ እናበልና ኣብ ቅድሚ እግዚኣብሔር ክንቀርብ ኢና። ዘይትጽገብ ክንብሎ ኢና። ንሱ ዘይጽገብ ኣምላኽ ስለ ዝኾነ ኣመስጊንና ኣይንጸግቦን ኢና ኣሕዋተይ። ተዘምርና ኣይጽገብን እግዚኣብሔር። ሃሌሉያ። ካብቲ ዝሰማዕናዮ ንሱ ዓብዪ ኣሕዋተይ። ካብቲ ንዝምሮ ንላዕሊ ንሱ ዓብዪ ኣምላኽ እዩ። ካብቲ ዝንገረና ንላዕሊ ንሱ ዓብዪ ኣምላኽ እዩ። ሃሌሉያ። ሃሌሉያ የሱስ። ሃሌሉያ፣ ሃሌሉያ፣ ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ተረኺብካ። እስከ ከምኡ እናበልና ንእግዚኣብሔር ክንዝምር ኢና። ሃሌሉያ። ኦ ሃሌሉያ እግዚኣብሔር። ኦ ሃሌሉያ የሱስ፣ ሃሌሉያ እግዚኣብሔር ሆይ። ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ሓደ ንበይንኻ የሱስ ጥራይ ኢኻ። ካብ ኣላፋት ኣሽሓት የሱስ ተረኺብካ። ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ተረኺብካ። ካብ ኣላፋት ኣሽሓት የሱስ ተረኺብካ። ሓደ ንበይንኻ የሱስ ጥራይ። ካብ ኣላፋት ኣሽሓት የሱስ። እስከ ብሓባር ዘይትጽገብ ንበሎ። ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ። ካብ ኣላፋት ኣሽሓት የሱስ። እስከ ብሓባር ደጊምና ከምኡ ንበሎ። ዘይትጽገብ፣ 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 ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራሕ ኢኻ። ካብ ኣላፋት ኣሽሓት የሱስ ጥራይ ኢኻ። ሃሌሉያ። ቅድመይ ዝነበሩ ቅድስ ኢሎምኻ፣ ኣነ እውን ብጊደይ የሱስ ቅዱስ ኢኻ እብለካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ኢኻ ኢለ እሞስ መዓስ ዓጊበልካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ቅዱስ ኢለ ኣነስ መዓት እስከ ቅዱስ ኢለዎ። ቅድመይ ዝነበሩ ቅዱስ ኢሎምኻ፣ ኣነ እውን ብጊደይ የሱስ ቅዱስ ኢኻ እብለካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ቅዱስ ኢለ ኣነስ መዓስ ዓጊበልካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ኢኻ ኢለ ኣነስ መዓስ። እስከ ናይ መወዳእታ። ቅድመይ ዝነበሩ ቅዱስ ኢሎምኻ፣ ኣነ እውን ብጊደይ የሱስ ቅዱስ ኢኻ እብለካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ኢኻ ኢለ የሱስ መዓስ ዓጊበልካ። ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣላፋት ኣሽሓት የሱስ። ዘይትጽገብ እውን፣ ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣላፋት። እስከ ቅዱሳን ብሓባር ዘይትጽገብ ንበሎ። ሃሌሉያ። ዘይትጽገብ፣ ዘይትጽገብ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣላፋት ኣሽሓት የሱስ ተረኺብ። ሃሌሉያ። እሰይ የሱስ። እስከ ብጭብጨባ ንእግዚኣብሔር ብጣዕት። ሃሌሉያ። እሰይ። ሃሌሉያ እግዚኣብሔር። እስከ ጣቕዒት ይሰማዕ። ሃሌሉያ ንእግዚኣብሔር ኣሕዋተይ። መስኪነ፣ መስኪነ ኣነ ስለ ዘይጸግበካ፣ ውስኸሉ ኣለኹ የሱስ ነቲ ምስጋናኻ። ብማለት እስራኤል ዘለኣለም እትነብር ጎይታ፣ ምስጋና ጥራዩ ንዓኻ ዘዕግበይ። ብማህሌት፣ እወ፣ ብማህሌት እስራኤል እትነብር ጎይታ፣ ምስጋና ጥራዩ ንዓኻ። እስከ ብማህሌት እስራኤል በልዎ፣ ሃሌሉያ። ብማህሌት እስራኤል እትነብር ጎይታ፣ ምስጋና ጥራዩ ንዓኻ። ኣመስጊነ፣ መስጊነ፣ መስጊነ፣ ኣሃ፣ ስለ ዘይጸግበካ ውስኸሉ ኣለኹ የሱስ ነቲ ምስጋናኻ። ብማህሌት እስራኤል እትነብር ጎይታ፣ ምስጋና ጥራዩ ንዓኻ ዘዕግበካ። እወ፣ ብማህሌት እስራኤል፣ ብማህሌት እስራኤል እትነብር ጎይታ፣ ምስጋና ጥራዩ ንዓኻ። እስከ ብሓባር ኣመስጊነ፣ መስጊነ፣ መስጊነ፣ እንታይ ስለ ዘይጸግበካ ውስኸሉ ኣለኹ የሱስ ነቲ ምስጋናኻ። ብማህሌት እስራኤል እትነብር ጎይታ፣ ምስጋና ጥራዩ ንዓኻ ዘዕግበካ። ብማህሌት እስራኤል እትነብር ጎይታ፣ ምስጋና ጥራዩ ንዓኻ። ስለዚ ዘይትጽገብ፣ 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 ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ ካብ ኣእላፋት ኣሽሓት። እስከ ብሓባር ዘይትጽገብ በልዎ። ትጽገብ፣ እስከ ጉባኤ ድምፅኹም ይሰማዕ። ሃሌሉያ። ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ ካብ ኣእላፋት ኣሽሓት የሱስ ጥራይ። ሃሌሉያ። የሱስ። ብለይትን ብቐትርን ኣብ ዝኾነ ሰዓትን ከበሮን በገናን ጸናጽልን ምስጋናይ ፈቲኻ እንካብ ተቐበልካዮ ክስዋኣልካየ ኣይምነወኒ። ኣምልኾይ እውን ኣምልኾይ ፈቲኻ እንካብ ተቐበልካዮ ክስዋኣልካየ፣ እስከ ምስጋናይ ወበልዎ። ምስጋናይ ፈቲኻ እንካብ ተቐበልካዮ ክስዋኣልካየ ኣይምነው። እስከ ኣምልኾይ ፈቲኻ ወ ኣምልኾይ ፈቲኻ እንካብ ተቐበልካዮ ክስዋኣልካየ ኣይምነው። ብለይቲ እውን ብለይትን ብቐትርን ዝኾነ ሰዓትን ከበሮን በገናን ብጸናጽልን ምስጋናይ ፈቲኻ እንካብ ተቐበልካዮ ክስዋኣልካየ ኣይምነወንን እዩ። ኣምልኾይ ፈቲኻ እንካብ ተቐበልካዮ ክስዋኣልካየ ኣይምነው። ምስጋናይ ፈቲኻ፣ ምስጋናይ ፈቲኻ እንካብ ተቐበልካዮ ክስዋኣልካየ ኣይምነው። ኣምልኾይ፣ ኣምልኾይ ፈቲኻ እንካብ ተቐበልካዮ ክስዋኣልካየ ኣይምነው። ስለዚ ዘይትጽገብ በልዎ። ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ ካብ ኣእላፋት ኣሽሓት የሱስ ተረኺብካ። ዘይትጽገብ፣ ዘይትጽገብ። እስከ ብጣቕዒት ሃሌሉያ ንእግዚኣብሔር። ተመስጊንካን ተወዲስካን ዘይትምኖ፣ ሓደ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ጥራይ። እስከ ከም ዝበልዎ ቅድመይ ዝነበሩ ቅዱስ ኢሎምኻ፣ ኣነ እውን ብግደይ የሱስ ቅዱስ ኢኻ እብለካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ኢኻ ኢለ ኣነስ መዓስ ዓጊበልካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ኢኻ ኢለ ኣሃስ መዓስ። ቅድመይ ዝነበሩ፣ ቅድመይ ዝነበሩ ቅዱስ ኢሎምኻ፣ ኣነ እውን ብግደይ የሱስ ቅዱስ ኢኻ እብለካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ኢኻ ኢለ ኣነስ መዓስ ዓጊበልካ። ቅዱስ ቅዱስ ኢለ እሞ መዓት ጸጊበካ፣ ቅዱስ ኢኻ ኢለ ኣነስ መዓስ ዓጊበልካ። ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ። ካብ ኣእላፋት ኣሽሓት የሱስ ጥራይ። ሃሌሉያ፣ የሱስ፣ የሱስ ጥራይ። ካብ ኣእላፋት ኣሽሓት የሱስ ተረኺብካ። ሃሌሉያ። ኣመስጊነ፣ ኣመስጊነ፣ ኣነ ስለ ዘይጸግበካ፣ ውስኽ ኣለኹ የሱስ ነቲ ምስጋናኻ። ብማለት እስራኤል እትነብር ጎይታ፣ ምስጋና ጥራይ እዩ ንዓኻ ዘዕግበካ። ብማለት እስራኤል እትነብር ጎይታ፣ ምስጋናይ ጥራይ እዩ ንዓኻ። እስከ ኣመስጊነ በልዎ። ኣመስጊነ፣ ኣመስጊነ፣ ስለ ዘይጸግበካ፣ ውስኽ ኣለኹ የሱስ ነቲ ምስጋናኻ። ብማለት እስራኤል እትነብር ጎይታ፣ ምስጋና ጥራይ እዩ ንዓኻ ዘዕግበካ። ብማለት እስራኤል እትነብር ጎይታ፣ ምስጋና ጥራይ እዩ ንዓኻ። እስከ ብማለት እስራኤል፣ ብማለት እስራኤል እትነብር ጎይታ፣ ምስጋና ጥራይ እዩ ንዓኻ ዘዕግበካ። ዘይትጽገብ፣ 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 ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ተረኺብካ። ሃሌሉያ። ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ተረኺብ። እስከ ከምዚ በልዎ ንእግዚኣብሔር፣ ሃሌሉያ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። እስከ ብሓባር ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ። እስከ ብሓባር ዝመስለካ እንደገና። ዝመስለካ የለን። እስከ ብጭብጨባ ንእግዚኣብሔር፣ ሃሌሉያ። እልልታ ይሰማዕ ንእግዚኣብሔር። ዝመስለካ የለን፣ ፍሉይ ኢኻ ፍሉይ። ኣንታ ፍሉይ፣ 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 ኣንታ ፍሉይ። ኢየሱስና ፍሉይ ኢኻ፣ ኢየሱስና ፍሉይ ኢኻ፣ ኢየሱስና ኢየሱስና እምበር ፍሉይ ኢኻ፣ ኢየሱስና እምበር፣ ኢየሱስና፣ ኢየሱስና እምበር ፍሉይ ኢኻ፣ ኢየሱስና እምበር ፍሉይ ኢኻ፣ ኢየሱስና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ በልዎ። ኣምላኽና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ። ናተይ ጎይታ በልዎ። ናተይ ጎይታ ፍሉይ ኢኻ፣ ናተይ ጎይታ ፍሉይ ኢኻ፣ ናተይ ጎይታ ፍሉይ ኢኻ፣ ናተይ ጎይታ ፍሉይ ኢኻ። ሃሌሉያ። ስራሕካ ርእየን ተደኒቐ እንደ፣ ኣታ ክንደይ፣ እዋ ክንደይ ዓብዪ። እስከ እንደገና ስራሕካ እወ። ስራሕካ ርእየ ተደኒቐ እንደ፣ ኣታ ክንደይ፣ እዋ ክንደይ ዓብዪ ኢኻ ኢለ እናተገረምኩ እድንቐካ ኣለኹ። ኣብ መቕደስካ ኣትየ ክብሪ፣ እስከ ክብሪ ምጽእ፣ ሃሌሉያ። ክብሪ ሂብ ኣለኹ፣ እሰይ፣ ክብሪ ሂብ ኣለኹ፣ ኢየሱስ። ክብሪ፣ ክብሪ፣ ክብሪ ሂብ ኣለኹ። ሃሌሉያ፣ ክብሪ ምጽኡ ንእግዚኣብሔር። ክብሪ፣ ክብሪ፣ ክብሪ ሂብ ኣለኹ፣ እሰይ፣ ኢየሱስ። ክብሪ፣ ብሓባር ክብሪ፣ ክብሪ ሂብ ኣለኹ። ክብሪ፣ እወ ክብሪ፣ ክብሪ ሂብ ኣለኹ። እሰይ ኢየሱስ፣ ክብሪ፣ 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 እንደገና ክብሪ ሂብ ኣለኹ። ክብሪ ሂብ፣ እወ ክብሪ፣ ክብሪ ሂብ ኣለኹ። ክብሪ ሂብ ኣለኹ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ፣ እስከ ብሓባር ፍሉይ። ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኧረ እሱ መን እዩ? ኢየሱስና እምበር ፍሉይ ኢኻ፣ ኢየሱስና፣ ሰይ! ኢየሱስና እምበር ፍሉይ ኢኻ፣ ብሓባር ኢየሱስና፣ ኢየሱስና እምበር ፍሉይ ኢኻ፣ ኢየሱስና፣ ሰይ! ፍሉይ ኢኻ፣ ኢየሱስና እምበር ፍሉይ ኢኻ፣ ኢየሱስና፣ ኣምላኽና ወ፣ ኣምላኽና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ፣ ኣምላኽና እምበር ፍሉይ ኢኻ፣ ኣምላኽና፣ ጎይታና እምበር፣ ጎይታና እምበር ፍሉይ ኢኻ፣ ጎይታና እምበር ፍሉይ ኢኻ፣ ጎይታና እምበር ፍሉይ ኢኻ፣ ጎይታና እምበር ፍሉይ ኢኻ። ክትከብረለይ እዚዩ ድሌተይ፣ ናተይ ናይ ልበይ እዚዩ ድሌተይ። ክትከብረለይ እዚዩ ድሌተይ፣ ናተይ ናይ ልበይ እዚዩ ድሌተይ። ክትከብረለይ በልዎ። ክትከብረለይ እዚዩ ድሌተይ፣ ናተይ ናይ ልበይ እዚዩ ድሌተይ። ክትነግሰለይ እወ። ክትነግሰለይ እዚዩ ድሌተይ፣ ናተይ ናይ ልበይ እዚ። እስከ ብሓባር ክትከብረለይ። ክትከብረለይ እዚዩ ድሌተይ፣ ናተይ ናይ ልበይ እዚ። ክትነግሰለይ፣ ክትነግሰለይ እዚዩ ድሌተይ፣ ናተይ ናይ ልበይ እዚ። ክትከብረለይ፣ ክትከብረለይ እዚዩ ድሌተይ፣ ናተይ ናይ ልበይ እዚ። ክትከብረለይ፣ ክትከብረለይ እዚዩ ድሌተይ፣ ናተይ ናይ ልበይ እዚዩ። ክትነግስ እወ የሱስ፣ ክትነግሰለይ እዚዩ ድሌተይ፣ ናተይ ናይ ልበይ እዚዩ። ስለዚ፣ ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ተረኺብካ። ዘይትጽገብ፣ ዘይትጽገብ፣ ዘይትምኖ፣ ዘይትምኖ፣ ተመስጊንካን ተወዲስካን ዘይትምኖ፣ ዘይትምኖ፣ ሓደ ንበይንኻ የሱስ ጥራይ ኢኻ። ካብ ኣእላፋት ኣሽሓት የሱስ ሃሌሉያ፣ የሱስ፣ ሃሌሉያ፣ ሃሌሉያ። እስከ እልልታ ንእግዚኣብሔር ይሰማዕ። ክብሪ፣ ክብሪ፣ ክብሪ ንእግዚኣብሔር። ሃሌሉያ። ክብሪ ምጽኡ ኣሕዋተይ። ኦ፣ ሃሌሉያ፣ የሱስ። ሰይ። ሃሌሉያ፣ እግዚኣብሔር። እግዚኣብሔር ይኽበር፣ ሃሌሉያ። እግዚኣብሔር ይንገስ፣ ሃሌሉያ። እቲ ናይ ክብሪ ንጉስ ንሱ በይኑ ይረአ፣ ሃሌሉያ። ኦ፣ ሃሌሉያ፣ እግዚኣብሔር ይኽበር፣ እግዚኣብሔር ሆይ። እስከ ከምኡ ክንብሎ ኢና፣ ሃሌሉያ። ህድእ ብዝበለ ድምፂ እግዚኣብሔር ይባረክ። እስከ ክበር በልዎ ንእግዚኣብሔር፣ ሃሌሉያ። ክብሪ ዝግብኦ ንሱ ጥራይ ኣሕዋተይ፣ ሃሌሉያ። ክብሪ ዝግብኦ እግዚኣብሔር ንሱ እዩ፣ ሃሌሉያ። ኣምልኾ ክወስድ ዝግብኦ ንሱ ናይ ብሓቂ እግዚኣብሔር እዩ፣ ሃሌሉያ። ክትከብረለይ እዚ እዩ ድሌተይ፣ ናተይ ናይ ልበይ እዚ እዩ ድሌተይ። ክትነግሰለይ እዚ እዩ ድሌተይ፣ ናተይ ናይ ልበይ እዚ እዩ ድሌተይ። እዚ እዩ ድሌተይ፣ ናተይ ናይ ልበይ እዚ እዩ ድሌተይ። ክትነግሰለይ በሉ። እዚ እዩ ድሌተይ፣ ናተይ ናይ ልበይ እዚ እዩ ድሌተይ። ክበረለይ እዚ እዩ ድሌተይ፣ ናተይ ናይ ልበይ እዚ እዩ ድሌተይ። ንገሰለይ እዚ እዩ ድሌተይ፣ ናተይ ናይ ልበይ እዚ እዩ ድሌተይ። ንገሰለይ እዚ እዩ ድሌተይ፣ ናተይ ናይ ልበይ እዚ እዩ ድሌተይ። ሃሌሉያ፣ ሃሌሉያ። እስከ እግዚኣብሔር ኣብ ህይወትና እናሓሰብና ኣሕዋተይ፣ ሃሌሉያ። እቲ እግዚኣብሔር ንዓኻ ዝገበሮ፣ እቲ እግዚኣብሔር ንዓኺ ዝገበሮ ጽቡቕ ነገር፣ ሃሌሉያ። እስከ ብስርሑ እናተገረምና ብሓቂ ብእግዚኣብሔር ኣሕዋተይ፣ ሃሌሉያ። እስከ ስራሕካ ርእየ ዝብል ሰብ፣ ሃሌሉያ። ግብርታትካ ኣብ ህይወተይ ርእየ ዝብል ሰብ፣ ሃሌሉያ። ንእግዚኣብሔር ሓለዋኻ ኣብ ህይወተይ፣ መሪሕነትካ ኣብ ህይወተይ ዝብል ሰብ እግዚኣብሔር። ኦ፣ ሃሌሉያ፣ እግዚኣብሔር ሆይ። ክትውደስ ናተይ ናይ ልበይ እዚ እዩ ድሌተይ። እስከ ናይ መወዳእታ ከምዚ ንበሎ ንእግዚኣብሔር፣ ሃሌሉያ። ስራሕካ ርእየ ተደኒቐ እንድየ፣ ኣንታ ክንደይ፣ እወ ክንደይ ዓቢ ኢኻ። እስከ ስራሕካ በልዎ እንደገና፣ ሃሌሉያ። ስራሕካ ርእየ ተደኒቐ እንድየ፣ ኣንታ ክንደይ፣ እወ ክንደይ ዓቢ ኢኻ። እናተገረምኩ እንኸካ ኣለኹ፣ ኣብ መቕደስካ ኣትየ ክብሪ እህብ ኣለኹ፣ ክብሪ ሂብ ኣለኹ፣ ክብሪ ሂብ ኣለኹ፣ ክብሪ ሂብ ኣለኹ። ሃሌሉያ እግዚኣብሔር። እስከ ክብሪ ንእግዚኣብሔር። ሃሌሉያ። ነቲ ኩሉ ዝኽእል እግዚኣብሔር። ሃሌሉያ የሱስ። ቅዱስ ኢኻ ክንብሎ ኢና ንእግዚኣብሔር። ሃሌሉያ። እስከ እዳውና ምስናይ ልብና ናብ እግዚኣብሔር ናብ ላዕሊ እናረኣና ኣሕዋተይ። ሃሌሉያ። ንስኻ ቅዱስ ኢኻ ንበሎ ንእግዚኣብሔር። ሃሌሉያ። ንስኻ ዓብዪ ኣምላኽ ኢኻ ንበሎ። ሃሌሉያ። ሰማይን ምድርን ኣብኡ ዘሎ ኩሉ ዝገበረ እግዚኣብሔር። ሃሌሉያ። ክምስገን ይግብኦ እዩ። ሃሌሉያ ኣሕዋተይ። ቅዱስ፣ ቅዱስ ኢኻ እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ። ቅዱስ፣ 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 ቅዱስ እግዚኣብሔር። ሃሌሉያ። ቅዱስ ኢኻ እግዚኣብሔር። ቅዱስ ኢኻ እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ። ከብሓባር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ። ዓብዪ፣ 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 ዓብዪ ኢኻ እግዚኣብሔር ዓብዪ። ሓያል በልዎ። ሓያል፣ ሓያል፣ ሓያል ኢኻ እግዚኣብሔር ሓያል። ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ። ሓያል በልዎ። ሓያል፣ ሓያል፣ ሓያል ኢኻ እግዚኣብሔር ሓያል። እስኪ ስልጡን፣ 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 ስልጡን ኢኻ እግዚኣብሔር ስልጡን። ኣብ ሰማይ ሰማያት ልዕል ኢልካ ዘለኻ፣ ቅድስናኻ ፍጹም የለን ኣበር ዝረኽበልካ። እልፍ ኣላፍ መላእክት ቅዱስ እናበሉ ዝሰግዱልካ፣ መሰል ካብ ረኸብኩ ኣነ እውን ቅዱስ ኢኻ እብለካ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። ይኹን ክብሪ፣ ክብሪ ንዓኻ ይኹን ክብሪ፣ ክብሪ ንዓኻ ኣብ ሰማይ ምድሪ። እስከ ክብሪ ንበሎ። ክብሪ ንዓኻ ይኹን ክብሪ፣ ክብሪ ንዓኻ ይኹን ክብሪ፣ ክብሪ ንዓኻ ኣብ ሰማይ ምድሪ። እስከ እንደገና ክብሪ፣ ክብሪ ንዓኻ ይኹን ክብሪ፣ ክብሪ ንዓኻ ይኹን ክብሪ፣ ክብሪ ንዓኻ ኣብ ሰማይ ምድሪ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር ቅዱስ። ዓቢ፣ ዓቢ፣ ዓቢ ኢኻ እግዚኣብሔር ዓቢ። ቅዱስ፣ ቅዱስ ኢኻ እግዚኣብሔር ቅዱስ። ተገሪመ፣ ተደኒቐ፣ ተገሪመ ኣምላኸይ ከማኻ ስኒል፣ ኣምላኸይ ከማኻ ስኒል፣ ኣምላኸይ ከማኻ ስኒል፣ ኣምላኸይ ከማኻ ስኒል። እስከ ንጉሰይ፣ ንጉሰይ ከማኻ ስኒል፣ ንጉሰይ ከማኻ ስኒል። ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ። እስከ ክብሪ በሉ። ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን ምድሪ። ስለዚ ተገሪመ፣ ተገሪመ፣ ተደኒቐ ኣምላኸይ ከማኻ ስኒል፣ ኣምላኸይ ከማኻ ስኒል፣ ኣምላኸይ ከማኻ ስኒል፣ ኣምላኸይ ከማኻ ስኒል። እስኪ ናይ መወዳእታ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ኣብ ሰማይ ምድሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ይኹን፣ ክብሪ፣ ክብሪ ንዓኻ ኣብ ሰማይ ምድሪ። ሃሌሉያ። ክብሪ ዝግብኦ ኣምላኽና፣ ሃሌሉያ። ኩሉ ክብሪ፣ ኩሉ ምስጋና፣ ኩሉ ስግደት ዝግብኦ እግዚኣብሔር፣ ሃሌሉያ። እስከ እልልታን ጫውዒትን ንእግዚኣብሔር፣ ሃሌሉያ። እግዚኣብሔር ይባርኽኩም፣ ተባረኹ። ህይወቱ በጃ የሕሊፉ። መንፈስ ቅዱስ ከኣ ኣብ መንጎና ተረኺቡ፣ ክንሓዝን ዘጸናንዓና፣ ክንደክም ሓይሊ ዝህበና ምሳና ስለ ዘሎ፣ ስም እግዚኣብሔር ይባረኽ። እዛ ቃል እዚኣ ዘካፍለኩም ዳርጋ ክልተ ሰለስተ ወርሒ ኣብ ልበይ ዝተቐመጠት እያ። ፓስተር ባህታ፣ ሕጂ ቁሩብ ዕሪፍካ ኣለኻ እሞ ቃል ዘይተካፍለና ምስ በለኒ፣ ነዛ ቃል እዚኣ ኣብ ልበይ የሕዲረ። ስለዚ ድቂ ኮይና ዝቐነየት እያ፣ ሎሚ ክትውለድ እያ ማለት እዩ። ክብሪ ንኣምላኽ ይኹን። እቲ ዝተጠንሰ ናይ ግድን ክውለድ ኣለዎ። ሓቀይ ዶ? ስለዚ እግዚኣብሔር ኣብ ልበይ ሓደ ጥንሲ ገይሩ ኣሎ። ሎሚ ሓደ ኣብ ህይወትና ሓደ ለውጢ ክንገብር ኢና። እግዚኣብሔር ክገብር እዩ። ይኣምን እየ። God is good. He can change us. He is a good God. He is a loving God. He is a caring God. ስለዚ ንእግዚኣብሔር እንተ ደኣ ተጸቢናዮ፣ እግዚኣብሔር ኣብ መንጎና ዝገብሮ ነገር ኣለዎ። ስም እግዚኣብሔር ይባረኽ። ሎሚ ከንብበልኩም ተዳልዮ ዘለኹ ቃል ኣይልውጠካን እዩ። You are the same. You will never change. እዮብ ግን ነዚ ርድኢት እዚ ድሕሪ ቁሩብ ግዜ እዩ ረኺብዎ። ድሕሪ ነዊሕ ሃልኪ፣ በምሓርኛ ድሕሪ ብዙሕ ውጣ ውረድ ይብሉ። ሃብታም ነይሩ ምስ ደኸየ፣ ጥዑይ ነይሩ ምስ ሓመመ፣ ንኻልኦት ዝረድእ ዝነበረ ሕጂ ግን ተረዳኢ ኮይኑ፣ ንኻልኦት ዘጸናንዕ ዝነበረ ሕጂ ግን መጸናንዒ ዝደለየ ሰብ። እቶም ዘጸናንዕዎ ከይተረፈ they were confused. What's going on? ኣብ መወዳእታ ግን እንታይ ኢሉ? ንስኻ ኢሉ ኩሉ ትኽእል ኢኻ፣ ዝመደብካዮ ድማ ዝኸልክለካ ዋላ ሓደ የሎን። ነዚኣ ምስ በለ እዮብ ኣብ ቁጽሪ 10 ነቲ ዝነበሮሲ እንታይ ገይሩ ሂብዎ? ዕጽፊ ገይሩ ሃቦ። ስለዚ እቲ ኣብ ህይወትና ዝኸውን ነገር እንተ ደኣ ተጸቢናዮ፣ ከምቲ ብትግርኛ ዝበሃል ግንዖ ኣለዎ ማለት እዩ። በቲ ናይ ሃገረሰብ ቋንቋ፣ በቲ ቀንዲ ቋንቋና፣ ኖት ምሽ ገለመለ ዘይኮነ፣ እቲ ቀንዲ ቋንቋ ግንዖ፣ ወይ ከዓ በዚ ናይ ፖለቲክስ ኣዘራርባ ድማ ሞሳ ኣለዎ። ስለምንታይ? ንእግዚኣብሔር እንተ ደኣ ጸቢኻ። ናብቲ ኣርእስተይ ቅድሚ ምኻደይ ክንጽሊ ኢና። እግዚኣብሔር ከብርሃልና፣ ንዓይ ከኣ ኣንደበተይ ክኸፍት ክንጽሊ ኢና። ብኣምሓርኛ እዩ ዝሰልጠኒ፣ ይቕሬታ ክትገብሩለይ ኢኹም። የሰማይና የምድር ጌታ የሆንክ እግዚአብሔር ሆይ፣ ዛሬም እንደ ትላንቱ ያልተለወጥክ፣ እኔ እግዚአብሔር አልለወጥም ያልክ፣ ለዘላለም የማትለወጥ፣ ማንም የማይከለክልህ፣ ማንም እጅህን ይዞ ይህንን ማድረግ አትችልም የማይልህ፣ ድንቅና ተአምራትን የምታደርግ ጌታ፣ አንተ በማንም አትታለልም። አንተ በማንም ደግሞ አይሁን አትባልም። ለምን? ብቻህን በዙፋን ላይ ጸንተህ የምትኖር አምላክ ስለሆንክ፣ የማንንም ይሁንታ አትቀበልም። የማንንም ምስኪንኪን ማለት ደግሞ እግዚአብሔር ሆይ አንተን ሐሳብህ እንዲቀየር አያደርግም። ለምን? ብቻህን ጻድቅ ነህና፣ ኃያል ነህና። ኢዮብ እንዳለ ሐሳብህ አይከለከልም። ለምን? አንተ አንተ ነህና። እኔ እኔ ነኝ ያልክ አምላክ፣ እኔ አልለወጥም ያልክ አምላክ፣ የዘላለም ቅዱስ ትልቅ አምላክ፣ ሰዎች ግን ትንሽ የሚያደርጉ፣ ግን በትዕግስት ደግሞ የምትጠብቅ፣ ሰዎች ሲያጥላሉ፣ ዝቅ ሲያደርጉ፣ አንተ ግን በእነሱ ነገር ተቆጥተህ እጅህን የማትዘረጋ እንዴት አይነት ድንቅ አምላክ ነህ! ሰው እኮ ለክብሩ ይቆማል። እግዚአብሔር ሆይ፣ ሰው ሰው ሲገፋው መልሶ ይገፋል። አንተ ግን ስትገፋ አለ ጊዜ ይመጣል፣ ንስሐ ይገባል ብለህ የምትጠብቅ አምላክ፣ ወዳጅ የሆንክ አምላክ፣ ከወዳጅ በላይ የሆንክ አምላክ፣ ከአባትነት በላይ አባት የሆንክ፣ ከእናትነት በላይ እናት የሆንክ፣ አቤት ያንተ ምሕረት፣ አቤት ያንተ ቸርነት፣ አቤት ያንተ ልግስና፣ አቤት ያንተ ፍቅር መቼም መለኪያ የለውም። ብዙዎች ዘምረዋል ስላንተ። እግዚአብሔር ፍቅር ሰማይ አይሞላውም፣ አይችለውም ተብሏል። ውቅያኖስም አይችለውም ያንተን ፍቅር፣ ያንተን ትዕግስት፣ ሁሉንም በጸጋ፣ ሁሉንም በምሕረት፣ ሁሉንም ዝቅ ብለህ ለሰው ልጆች ራስህን የሰጠህ ጌታ ኢየሱስ፣ አይገባኝም ያላልክ፣ ነገር ግን ይህን ካላደረኩ ይህች ዓለም ጠፊ ወደዚች ምድር የመጣ፣ እናመሰግንሃለን። መንፈስ ቅዱስ ሆይ፣ ስናዝን የምታጽናናን፣ በማይሆን መንገድ ስንሄድ የምታቀናን፣ በአእምሯችን የማይረባ ነገር እንኳን ሲመላለስ ዝም ብለህ የማትመለከተን፣ ነገር ግን በጎ ነገርን በሕይወታችን የምታደርግ፣ እናመሰግንሃለን እናከብርሃለን። ከፍ ከፍ በልልን ጌታ ሆይ። ብንዘምርልህ ሲያንስህ ነው፣ ብንሰግድልህ ሲያንስህ ነው። መሬት ላይ ወድቀን ብንንፈረፈርም እንኳን ጌታ ሆይ ሲያንስህ ነው። ብንዋረድ እግዚአብሔር ሆይ በፊትህ መውደቅ እንዴት መልካም ነው። ዳዊት እንደዛ አለ፣ እንዳው በእግዚአብሔር ቤት መውደቅ ይሻለኛል። አዎ ይሻላል፣ ካንተ ጋር ይሻለናል ጌታ ሆይ። በዚህ መከራ በበዛበት ዓለምም እግዚአብሔር አምላክ ሆይ ሕያው ነህ፣ ያው ነህ፣ አልተለወጥክም። ሰዎች የታለ ሊሉ ይችላሉ፣ ነገር ግን አንተ ያው ነህ፣ አለህ በዙፋንህ። ኦ ሃሌሉያ! ክብር ከዘላለም እስከ ዘላለም ላንተ ይሁን። እንወድሃለን፣ እናከብርሃለን ጌታ ሆይ። ዛሬ ደግሞ ጌታ ሆይ ይህንን ደካማ፣ እጅግ ደካማ፣ በእውቀትም ትንሽ፣ መረዳቱም ደግሞ በጣም ዝቅ ያለ ባሪያህን ተመልከት። አንደበት ሁነው። እግዚአብሔር ሆይ በዘመናት ሁሉ በሰዎች ተጠቅመሃል። ዛሬም በእኛ ተጠቀም፣ በእኔ ተጠቀም፣ በወገኖቼ ተጠቀም። ድረስልን ጌታ ሆይ በጌታ በኢየሱስ ክርስቶስ ስም። ሃሌሉያ! ክብር ለእግዚአብሔር። አሜን፣ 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 አሜን። አቤት ለዚህ ጌታ ቢዘመር፣ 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 ቢመለክ፣ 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 ኦ ያንሰዋል። ግን ዓቕማችን ያ ነው። እታ ትሕዝቶና ሲሳ እያ። እታ ንኽእላ፣ እታ ዓቕምና ክንሰግደሉ፣ ክንዝምረሉ። ኣብታ መጻኢት ዓለም እኮ ካልእ ስራሕ የሎን። ሎሚ ስብከት ዘድልየና ስለምንታይ ይመስለኩም? We are all students። ኣብዛ ቦታ እዚኣ ኮይና ኣነ I'm a student። I'm a student of the Bible። ብሙያይ እንድሕር መጺእኩም፣ ብሙያይ I'm so very good። በዚያ ክመጽእ ከሎ ግን I'm still a student። I can teach ብሙያይ። እታ ሙያይ በታ ዝሰልጠንኩላ 30 ዓመት ዝሰራሕኩላ ስራሕ ሰብ እንተዝሓተኒ ኮፍ ኣቢለ I can teach you a good electronics። I'm not bragging። ብራግ ክገብር ደልየ ኣይኮንኩን። ከናጻጽር እየ ደልየ። ሎሚ ንስኻትኩም ተምሃሮ፣ ኣነ ተምሃራይ፣ መምህር ከኣ መን እዩ? መንፈስ ቅዱስ እዩ። ናይ ሎሚ ኣርእስተይ ብእንግሊዝኛ ገይረያ ኣለኹ። ኣብኣ ከለኹ ድማ ደልየ፣ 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 እዚኣ ዶ ኾን ንትግርኛ ትገጥማ ኢለ ሓንቲ ኣርእስቲ ሒዘ ኣለኹ። The paradigm shift። Paradigm shift። ነቲ ቅድሚ ሕጂ ዝነበረካ ርድኢት ዳግመ ግምት ግበረሉ። ቅድሚ ሕጂ ዝተረዳእካዮ፣ ብኢንተርኔት ዝሰማዕካዮ፣ ዘንበብካዮ፣ ኣብ ህይወትካ ዝተለማመድካዮ ነገር ክህሉ ይኽእል እዩ። But let us shift a paradigm። ናይ ኣተሓሳስባ፣ ናይ ኣካይዳ፣ ናይ ርድኢት፣ ንኣምላኽ ዘለና ርድኢት እንታይ እዩ? ከምዛ ሕጂ ኣቐዲምና ዘንበብናያ፣ እቲ ርድኢት ናይ እዮብ እንተ ደኣ ርኢና፣ ምስክር እዩ። ናብኡ ጥልቕ ኢልና ኣይንኣቱን ኢና። ሓደ ዘማራይ ከምዚ ኢሉ፣ ብጣዕሚ ዝፈትዎ መዝሙር እያ። Probably ናይ 2020 ካብተን ዝሰማዕክወን number one ኢለ እያ። እዩ ጩፋ ዝዝምራ መዝሙር እያ። እንታይ ትብል መስለኩም? መጣሁኝ ዝናህን ሰምቼ፣ ባንተ ተማርኬ፣ ሁሉንም አስትቶ እጅ ወደ ላይ ያስባለኝ፣ ውበትህ ማርኮኝ ስላንተ አዘመረኝ። ዋው! ዋው! 2020፣ 2020 እንታይ ትምህረና? ኣብዚ ዘመን እዚ ኩላህና ከም ንርድኦ ኣብ 2020 ዝተኸስተ ጉዳይ ንማንም ሰብ ዝተሰወረ ኣይኮነን። ዋላ ንኣሽቱ ቆልዑ ከይተረፈ ኣቦይ፣ እቲ ኣቦ ንወዱ "ንዓባ ስዓመኒ ዝወደይ" ምስ በሎ፣ "ኖ፣ ኖ፣ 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 it's coronavirus. I can't kiss you now." Coronavirus, it changed the dynamics of the people. ናይ ኣተሓሳስባ ለውጢ ኣብ ገለገለ ሰባት ገይሩ ኣሎ። ንሰብ ክሕየር ክትገብሮ ከቢድ እዩ። ንሰብ ተወሸብ ክትብሎ፣ ተዓጾ ክትብሎ ከቢድ እዩ። But there is no other choice. You gotta do it or you're gonna die. ሎሚ ዓለም፣ መንግስታት ዓለም፣ እቲ ዝገርመኩም በቲ ናይ ሃገረሰብ ቋንቋ ክነግረኩም፣ ሕሉባቶም ወዲኦም ሕጂ ናብ ንጹፋት እዮም ዘቋምቱ ዘለዉ። Do you know what it means? በቲ ናይ ቀንዲ ቋንቋና ሕሉባት ኣለዋኻ፣ ብአን ትሕጎስ ኢኻ፣ ትሓልብን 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 ትሰቲ። ኣብ መወዳእታ ግን እተን ሕሉባት ጠጠው ክብላ እየን። ምኽንያቱ ኩሉ ግዜ ክሕለባ ኣይክእላን እየን። Now Canada has been spending over half a trillion dollar, $500 billion. ናይ ዩናይትድ ስቴትስ ናብ ትሪልየን ገጹ ከይዱ ኣሎ። እዚ ናይ ኢኮኖሚ ቅልውላው ንመንግስታት ዓለም ሻቕሎት ፈጢሩ ኣሎ። ብፍላይ ንኢኮኖሚስት። እቲ ሻቕሎት እንታይ እዩ? ኣብ ግዜ ቅልውላው ዝወሰድካዮ ስጉምቲ ኩነታት ምስ ሃድአ፣ then you realize, what? What did I do? ምኽንያቱ ኣብቲ ቅልውላው ግዜ ነቲ ቅልውላው ከተህድእ ኣፍ ክትዓጹ መጅሪጥካ፣ መጅሪጥካ፣ መጅሪጥካ ትህብ ኣለኻ። እዚ ኣብ ኩለን western countries they did it። ስለምንታይ? ንሱ እንድሕር ደይ ገይሮም ህዝቢ ክለዓል እዩ። ህዝቢ ናብ ጥሜትን ናብ ገለን ስለ ዝኸይድ፣ እታ ዘላ እንኮ ኣማራጺት ነቲ ህዝቢ ምእንቲ ናዕቢ ከይገብር እንታይ ክትገብር ኣለካ? መህድኢ ክትገብር ኣለካ። ግን ኣብ ቅልውላው ግዜ ዝተወስደ ስጉምቲ ዳሕራይ ሶለሎ እዩ። ኢኮኖሚስት ሕጂ የእውዩ ኣለዉ። Where are we going? ናበይ ገጽና ኢና ንኸይድ ዘለና? ካልኣይ ዓለም ኲናት ምስ ተጀመረ ኣብ 1939 ስጋብ 45 ቅዱስ ኪዳንን ርኹስ ኪዳንን ተባሂለን ተፋልየን እየን። ብኣሜሪካ፣ ብሶቪየትን ብእንግሊዝን ካናዳን ኣውስትራልያን ዘለዎ ሓደ ግሩፕ፣ እቲ ካልኣይ ግሩፕ ድማ ናዚ ጀርመን፣ ፋሽስት ኢጣልያ፣ ንግስነት ጃፓን ብሓደ ወገን። እቲኦም ወረርቲ እዮም፣ እዚኦም ንውረር ኣለና ኢሎም ዘእውዩ እዮም። ክልቲኦም ገጢሞም ናይ 5 ዓመት ተረባረብ ግጥም ምስ ገበሩ፣ ዓሰርተታት ሚልዮን መንእሰያት እዮም ከይዶም ናብ ኲናት። Now ዘለወን ኩሉ ጓሕጉሔን ኣውፅኤን እየን። ነቲ ሰራዊት ከዕጥቑ፣ መሳርያታት ክስራሕ፣ ነፈርቲ ክፈርያ። ሕጂ ናበይ ይኸይድ ከም ዘለኹ ተዓዘቡኒ። ቁሩብ ስሎው ክኸውን እዩ ሕጂ። ኣብ መወዳእታ ናበይ ገጸ ይኸይድ ከም ዘለኹ ክትርድኡ ኢኹም። Then what happened is ኲናት ተወዲኡ፣ መንእሰይ እቲ ካብ ሞትን ካብ ስንክልናን ዝተረፈ ዓሰርተታት ሚልዮን መንእሰይ ናብ ሃገሩ ተመልሰ። ምስ ተመልሰ፣ እተን ሃገራት ኣድህብኦም ኣበይ እዩ ነይሩ? ነቲ ኲናት መኪትካ፣ ነቲ ጉዳይ ወዲእካ ኢኻ ናብ ካልእ ትኸይድ ዝብል እምንቶ ስለ ዝነበረን፣ እዚ ብዓሰርተታት ሚልዮን ዝግመት ኣባጽሕ ብግምት ካብ ደቂ 18 ዝኸዱ ደቂ 20 ገለን ኮይኖም ኣለዉ። ደቂ 30 ዝኾኑ ደቂ 36፣ 37 ኮይኖም ኣለዉ። እዚኦም ነናብ ሃገሮም ምስ ተመልሱ፣ እቲ ፋብሪካታት ብምሉኡ በቲ ግዜ እቲ ደቂ ኣንስትዮ ደቀን ይሕብሕባ፣ ደቀን ይኣልያ እየን ነይረን። ኣብዚ እዋን እዚ ግን ክተት ስለ ዝኾነ፣ እተን ደቂ ኣንስትዮ ናብ ፋብሪካታት ከም ዝኣትዋ ተገይሩ። ሕጂ ንሳተን ተማሂረን እየን። ስለዚ እቲ ቦታ እቲ ብመን ተታሒዙ ኣሎ? ብኻልእ ተታሒዙ ኣሎ። እዚ ዝመጸ መንእሰይ ምስ መጸ ቀረብ መግቢ የሎን እኹል። ንዑ ዝኸውን ሪትሬኒንግ ጌርካ ናብ ስራሕ ናይ ምእታው ምድላው ኣይነበረን። ምኽንያቱ ኣብኡ ይነበራን እተን ሃገራት። እዚ ኩሉ መንእሰይ ምስ መጸ ስራሕ ዘይብሉ ቀንፈዘው ምስ ኮነ፣ ብረት ምሕንጋድ ዝለመደ፣ ሽታ ባሩድ ዝለመደ፣ ኣሕዋቱ መንእሰያት፣ መዛኑ መንእሰያት ክስውኡ ዝረኣየ፣ ናብ ከተማ ምስ መጸ ስራሕ ምስ ሰኣነ ናይ ግድን ዘይተደልየ ነገር ክለምድ ኮይኑ፣ ገሊኡ ናብ ድራግ፣ ገሊኡ ናብ ሱሳይድ፣ ገሊኡ ብስራሕ ስእነት ገዛውቲ እንዳኸድካ ምስባር፣ ደቂ ኣንስትዮ ምዕማፅ። እዚ ኣብ ሃገርና እውን ርኢና ኢና ምሽ? ኣብ ሃገራት ኣፍሪቃ ተራእየ እዩ። ኣብዚ ኩነታት እዚ ኣሻቓሊ ኣብ ዝነበረሉ እዋን ናይ እንግሊዝ መራሒ ብጣዕሚ እየ ዝፈትዎ ነይረ በቲ ግዜ እቲ በቲ ታሪኹ ማለት እዩ። ዊንስተን ቸርችል ናይ ሃገሩ ጉዳይ ኣተሓሳሲብዎ። እቲ ኲናት ምስ ሓደ ጋዜጣታት እንዳኸፈተ ክርኢ ከሎ እቲ ዘንብቦ ኣርእስቲ ኣብ ክንዲ ኢኮኖሚ ተመሓይሹ ከም ዝተመሓይሽ ኖ፣ እቲ ኣርእስትታት ብምሉኡ ገበን፣ ክንድዚ ሰብ ተቐቲሉ፣ ክንድዚ ሰብ ከምዚ ኮይኑ፣ ክንድዚ ሰብ ከምዚ ኮይኑ፣ ክንድዚ ሰብ ከምዚ ኮይኑ፣ ኣሻቓሊ ኮይኑ፣ ንዓለም እውን ኣሻቓሊ ኮይኑ። እቲ ዘገርም ግን ናይ እግዚኣብሔር ስራሕ ኣብዚ ኩነታት እዚ ሓደ መንእሰይ ኣተንሲኡ። His name is Billy Graham። ናብ ኤውሮፓ ክንቀሳቐስ ጀሚሩ፣ ወንጌል ክሰብኽ ጀሚሩ። ዊንስተን ቸርችል ብዛዕባ ቢሊ ግራሃም ምስ ሰምዐ ጸዊዑ ን15 ደቂቕ ከዛርቦ ደልዩ። ቅድም ኣይዛርቦን እየ፣ መንእሰይ እዩ፣ ብዙሕ ነገር ኣይፈልጥን እዩ፣ ስለዚ ንዑ ኣዛሪበዮስ እንታይ እየ ክረክብ ኢሉ። ዊንስተን ቸርችል he is in his 50s፣ ቢሊ ግራሃም he is in early 20s። ሓድሽ ሰባኻይ እዩ፣ ውዑይ ሰባኻይ እዩ፣ ንደቂ ሰባት ናብ ወንጌል ዘምፀ ሰብ እዩ። ን60 ዓመት ዝሰበኸ ሰብ እዩ፣ ብጣዕሚ እየ ዘኽብሮ። መወዳእታ ጸዊዕዎ ቢሊ ግራሃም ኢልዎ፣ ኣነ ነዚ ዓለም እዚኣ ተስፋ ኣይረኣየንን ኣሎ። I can't see any hope, not only for England፣ ነዚ ዓለም እውን። ቢሊ ግራሃም this is a good opportunity ኢሉ። This is a good opportunity፣ እዚኣ ግዜ እዚኣ ክጥቀመላ ኣለኒ ኢሉ። We have hope, Mister Churchill. Our hope is God. Our hope is Jesus Christ. What? ዊንስተን ቸርችል እዝኑ ጸሊሙ። እታ ን15 ደቂቕ ዝተሓስበት 45 ደቂቕ ተመጢጣ። ይሰምዕ፣ ቢሊ ግራሃም ይሰብኽ። ንሱ ይሰምዕ፣ ቢሊ ግራሃም ይሰብኽ። ሴክሬታሪቱ መጽያ፣ Mister Churchill, you have an appointment ምስ ፕሬዚደንት ገለ፣ ምስ ፕራይም ሚኒስተር ገለ። Listen, my dear, I have a very important meeting. ኣብታ መዓልቲ እቲኣ ዊንስተን ቸርችል ህይወቱ ተለዊጡ። እግዚኣብሔር ኣብ መንጎ እሾኽ ዊን፣ ኣብ መንጎ እሾኽ፣ ኣብ መንጎ እሾኽ ጽጌረዳ እገብር። ርኢኹም ኣለኹም ዶ? ጽጌረዳ ኣብ መንጎ እሾኽ እያ ደላ። ግን ሰብ ነታ እሾኽ ኣይኮነን ዝርኢ። ጽግዕ ኢልካ እንታይ ትገብር? ከይድካ ነታ ሽታ ኢኻ ትቋደስ። እግዚኣብሔር ከኣ ኣብዚ ሽታ ሞት ዘለዎ ዘመን ወንጌል ክብሰር እዩ። ክርስቶስ ከድሕን እዩ። ክርስቶስ ክስበኽ እዩ። ብዙሓት ናብዛ እንጽበያ ዘላ መንግስተ ሰማያት ክመጹ እዮም። ሃሌሉያ። ጎይታና የሱስ ክርስቶስ፣ ኣነ ናይ ጎይታ ነገር ብጣዕሚ እዩ ዝገርመኒ። I feel like crying. I feel like crying. ጎይታና የሱስ ክርስቶስ መስቀሉ ተሰኪሙ እናኸደ ከሎ፣ ንዓይ እኮ በዚኣ ሓጹር ክትገብሩለይ ኣለኩም እምበር ምንቅስቃስ ጀሚረ ኣለኹ። በዚኣ የሎው ቴፕ ከምዚኣ ጌርካ ሕጽር ተቢልካኒ ናብዚ ናብዚ ኣይብልኒ። ከምኡ ንገብር ኢና ኣብ ስራሕና ነው። የሎው ቴፕ ትገብረሉ ሰባት ምእንቲ ከይመጹኻ፣ ኣነ ድማ ምእንቲ ከይወጽእ ማለት እዩ። ናብቲ ሓሳበይ ክምለስ፣ እግዚኣብሔር ንዓና ዘዳለዎ መንገዲ ጎይታና የሱስ ክርስቶስ እዩ። ሓቂ ዶ? ኩላህና ንሰማማዓሉ እንዲና። ጎይታና የሱስ ክርስቶስ መስቀል ተሰኪሙ እናኸደ ከሎ ብጣዕሚ እዩ ዝገርመኒ። ንዓይ እውን፣ ኣነ እውን ክኸውን እኽእል እየ፣ ኣነ እውን ንሱ እየ ኢለ መስቀሉ ተሰኪሙ እንዳኸደ፣ ጎይታና የሱስ ክርስቶስ በቲ ግዜ እቲ ብዙሓት ሰባት እንታይ እዮም ድብሉ? ኣብቲ ግዜ እቲ ዝነበሩ እስራኤላውያን ቁንጹባት እዮም ነይሮም። ቁንጹባት in a sense about 5'5። ዋላ እቶም ሰብኡት ዝበሃሉ፣ እቶም ነዋሕቲ ዝበሃሉ፣ they're about 5'5። ክንዲ ሕጂ ኣብ ናይ ኤርትራውያን ደቂ ኣንስትዮ ዘሎ ቁመት ማለት እዩ። ገዘፍቲ ይነበሩ። ናይ ሮማውያን ወተሃደራት ከ? They are above 6 feet. They are big. ሞንስተር እዮም። ንሰብ ንሕስያ የብሎምን። መስቀል ተሰኪሙ እንዳኸደ፣ ከምዚ ተኸቢቡ እንዳኸደ ግን ግልጽ ኢሉ ንጴጥሮስ ጠመቶ ይብለና ቃል ኣምላኽ። ኣብቲ ኩሉ ኣሻኹ እናተገርፈ እናተሳቀየ ንጴጥሮስ ኣይረስዖን። ጴጥሮስ ግን ረሲዕዎ፣ ኣይፈልጦን ኢሉ። ጴጥሮስ ኢልዎ ጎይታ ግልጽ ኢሉ ርእዩ፣ ንስኻ እንተረሳዕካኒ፣ ኣነ እውን ኣብዚ ኩነታት እውን እንተለኹ ንዓኻ ክርእየካ ይጽግመኒ እዩ። ንዓኻ ይርእየካ ኣለኹ፣ ኣይሓድገካን እዩ። ጴጥሮስ እንታይ ገይሩ? ልክዕ ጎይታና የሱስ ክርስቶስ ግልጽ ምስ በለ ሰለስተ ግዜ ደርሆ ነቅወ። "ኤይ ኤይ" ኢሉ በኸየ። Is that not you? Is that not me? Yeah. Sometimes we are. Sometimes we are. ሽግር፣ መከራ፣ ጸገም፣ ሓዘን ምስ በዝሓና፣ ጎይታና የሱስ ክርስቶስ ከምታ ኣብ ጽጌረዳ ዘሎ፣ ኣብታ ኣሻኹ ኮይና እትረአ ጽጌረዳ ኮይኑ ንዓና ይጥምተና። ንዓና ግን ኣሻኹ እቲ ግዜ። ጎይታ ግን I see you. I'm still looking at you. No matter what. ኣበይ ኪድ፣ ናበይ ኪድ፣ እንታይ ግበር ብዘየገድስ፣ I can see you. I can see you. ሓደ ግዜ እውን እዛ ኣርእስቲ ነጊረኩም ይኸውን፣ ኣርእስቲ ዘይኮነሲ ምስላ። እንተ ኣብ ካልኣይ ውግእ ዓለም፣ እንተ ኣብ ቀዳማይ ውግእ ዓለም ኣይዝክሮን እየ እቲ ዘንበብክዎ መጽሓፍ። By now you know ናይ ሂስትሪ ሰብ ከም ዝኾንኩ ተረዲእኩም ኣለኹም። Anyway፣ ሓደ ኣቦ ሓደ ዝፈትዎ ወዱ ኣብ ኲናት መይቱ። ሕጂ ሓዘን ኮይኑ ማለት እዩ ኣብቲ ቤት። ከምዚ ፓስተር ማለት እዩ፣ ቀሺ፣ ንዕኡ ከጸናንዕ ክመጽእ ከሎ ካብ ደገ ንሱ መጽእ ከም ዘሎ ሰሚዕዎ። እዚ ሰብ እዚ ሓደ ውላዱ እዩ፣ ኣይትፈርደሉን ኢኻ። ንስኻስ ኢልዎ፣ ኣብ መድረኽ እንዳወጻእካ እግዚኣብሔር ይፈትወኩም እዩ፣ እግዚኣብሔር የፍቅረኩም እዩ፣ እግዚኣብሔር ከም ዝገብረልኩም እዩ ትብል። ወደይ ክመውት ከሎ ደኣ እግዚኣብሔር ኣበይ ነይሩ? ኣብዚ ከምዚ ኩነታት እግዚኣብሔር ጥበብ እንተዘይሂቡካ እንታይ ኢኻ ክትብሎ ነዚ ሰብ እዚ? ሕርቃን ኣለዎ፣ ነድሪ ኣለዎ፣ ሓዘን ኣለዎ። እንታይ መልሲ ኢኻ ክትህቦ? ኣጆኻ፣ ኣጆኻ፣ ኣጆኻ ክትብሎ ነዲሩ እዩ መጺእካ ዘሎ። ቻለንጅ ድማ ገብረካ ኣሎ። ኣብ መድረኽ ኮይንካ ዝሰበኽካዮ ኣምላኽ ንዓይ ኣበይ ኣሎ ኢሉ እዩ ዝሓቶ ዘሎ። Where is God when my son is dying? ብመንፈስ ኣምላኽ ዝምርሑ ሰባት ግን እግዚኣብሔር ነቲ ኣፎም ቃል ህይወት ይዘርኣሎም እዩ። እዚ ቀሺ እዚ ቅርብ ኢሉ ዝሓወይ ኢልዎ፣ ንስኻ ወድኻ መይቱ ክትሓዝን ከለኻ ንሱ ድማ ወዱ ተሰቒሉ ኣብ ሓዘን እዩ ነይሩ። ክልቴኹም ኣብ ሓደ ኢኹም ዘለኹም። You are in the same boat. ሰብ እቲ ሓደ እዩ። በኹሪ ወዱ ይህብ እግዚኣብሔር፣ ሓደ ወዱ ይህብ እግዚኣብሔር። ንሕና ምናልባት ብብዙሕ ነገር ንሓልፍ ንኸውን። We may ask, why? Why my job? Why my health? Why my brother? Why my sister? ስለምንታይ እገለ ካብ ስድራ ቤተይ ከምዚ ኮይኑ? ስለምንታይ ኣቦይ ኣብ ዘይዕድሚኡ መይቱ? ስለምንታይ ኣደይ ከምዚ ኮይና? ስለምንታይ ብሕማም እሳቐ ኣለኹ? ስለምንታይ፣ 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 ስለምንታይ ዝበልሖ ዘመን እዩ። ነገር ግን ኣበይ ኢና ንነብር ዘለና? Do we know where we live? ሓንቲ ምስላ ክህበኩም እየ፣ ምናልባት you may like it። ኤርትራስ ኣብ ሰለስተ ክፋል እያ ነይራ፣ ምሽ? ኣብ 90ታት፣ ኣብ 80ታት። እቲ ሓደ ኣብ ኢድ ጸላኢ ዝተታሕዘ፣ ከምቲ ናይ ቀደም ኣዘራርባ፣ እቲ ሓደ ድማ ኣብ ሓውሲ ሓራ፣ እቲ ድማ ኣብ ሓራ። እዚኣ ልቢ በሉ። ሕጂ ናብ ፖለቲካ ኣይትቐይሮ፣ don't worry about it, I'm just ምስላ። እቲ ብጸላኢ ዘሎ፣ ጸላኢ ግበር ዝበሎ እዩ ዝገብር። ውጻእ ተይልዎ ወጽእ፣ እቶ ተይልዎ ይኣቱ፣ ኪድ ተይልዎ ይኸይድ፣ ስራሕ ተይልዎ ይሰርሕ፣ ኣይትስራሕ ተይልዎ ኣይሰርሕን እዩ። እቲ ኣብ ሓውሲ ሓራ ዘሎ ግን ሰማይ ዝኾነ ናጽነት ኣለዎ። ጸላኢ ደፊኡ ክመጽእ ከሎ ክሃድም ይኽእል እዩ፣ ክከላኸል ይኽእል እዩ። ቁሩብ ዕድል ኣለዎ። ስቲል ግን እቲ ከባቢ ናይ ጸላኢ ቦታ እዩ። ጸላኢ እንድሕር ደልዩ ዝሕዞ ቦታ እዩ። እቲ ኔዋይ ግን ማንም ሰብ ዘይደፍሮ እዩ። ማንም ጸላኢ ዘይደፍሮ ቦታ። እዛ ዘለናያ ዓለም ኣብ ሓውሲ ሓራ እያ ደላ። ሓራ ገይሩና እዩ ጎይታ ንናይ ዘለኣለም ህይወት። ንስጋና ንዝመጽእ ነገር ግን we are not free። ሞት ክመጽእ እዩ፣ ሓዘን ክመጽእ እዩ፣ ሓጎስ ክመጽእ እዩ። ስለዚ ኣብ ሓውሲ ሓራ ዘሎ ሰብ ኩሉ ግዜ እንታይ እዩ? ገለ ገለ ግዳያት ኣብ ህይወቱ ክመጽእ እዩ። ቤተ ክርስቲያን ኣብቲ ሓውሲ ሓራ መሬት እያ ዘላ። ኩሉ ግዜ ቃልሲ ኣሎ። መንፈስ ቅዱስ ኣብ መንጎኣ ሰርሕ፣ ሰይጣን ከኣ ንዓኣ ከፍርስ ይቃለስ። ስለዚ ኣብኡ ስለ ዘለና፣ ስለምንታይ ንዝብል ሕቶ፣ ኣብ ሓውሲ ሓራ መሬት፣ ኣብ ሓውሲ ሓራ ኢኻ ዘለኻ እሞ ክትቃለስ ኣለካ። ነቲ ዝመጸካ ሓሳባት ክትቃወሞ ኣለካ። እግዚኣብሔር ሕያዋይ እዩ። እግዚኣብሔር ፈቃር እዩ። እግዚኣብሔር ንዓይ ዝሓስቦ ሰናይ እዩ። ዋላ እውን ኣብ ዘለኽዎ ኩነታት ንዓይ እግዚኣብሔር ሰናይ እዩ። እስራኤል ሲ፣ የሩሳሌም ሲ እግዚኣብሔር ሓዲጉኒ ኢላ። ጽዮን ሲ እግዚኣብሔር ሓዲጉኒ ጠንጢንኒ እዩ፣ ድሕሪ ሕጂስ ኣይርእየንን እዩ ኢላ። እግዚኣብሔር ግን እንታይ ኢሉ? እታ ዝወለደት ኣደ፣ እታ ዝወለደት ኣደ ውላዳ ክትርስዕ ይኾነላ ዶ? ኣይኮነላን እዩ። ግን ሰብ እያ እሞ ምናልባት ናይ ኣእምሮ ምዝባል ክመጽእ ይኽእል። ውላዳ ክትርስዕ ትኽእል እያ። ንውላዳ እቲ ዝግባኣ ክትገብር ዓቕሚ ምስ ሰኣነት ገለ ነገር ኣዳፕሽን እውን ክትህብ ትኽእል እያ። ምክንያቱ ሰብ ስለ ዝኾነት፣ ዓቕማ ድሩት ስለ ዝኾነ። እግዚኣብሔር ግን እንታይ ኢሉ? ኦ ሃሌሉያ! ኣይሓድገክን፣ ኣይጥንጥነክን። ኣብ ኢደይ ከኣ እንታይ ገይረኪ ኣለኹ? ወቂጠኪ ኣለኹ። ታቱ እንድሕር ኣለካ ናይ እግዚኣብሔር ካልእ እንታይ የድልየካ? ክብሪ ንኣምላኽ ይኹን። እግዚኣብሔር ኣምላኽና ሰናይ እዩ። እዚ ዘለናዮ ዘመን ብወርልድ ቪውን ብናይ መንፈሳዊ ዓለምን ከረዳእኩም እየ እሞ ኣብ መወዳእታ ሓንቲ ጥቕሲ ኣንቢበ ክውድእ እየ። እዚ ዘለናዮ ዘመን እንታይ ይመስል? ነዚ ኮቪድ 19 ሰባት ብክልተ ግሩፕ እዮም ዘለዉ ሕጂ። እቶም ቀዳሞም ግሩፕ ሳይንስ ኤንድ ኢፒደሞሎጂ ወይ ከዓ ድማ ብሳይንስን ብምርምርን ዝኣምኑ፣ እቶም ካልኦት ድማ ብፖለቲካን ብቁጠባን ዝኣምኑ። እዚኦም ክልቲኦም ክንርኢና፣ ዳሕራይ ድማ ነቶም መንፈሳውያን ብክልተ ክንሪኦም ኢና። እቶም ቀዳሞት እንታይ ይብሉ? እዚ ወሪድና ዘሎ ሕማም ከምቲ ካልእ ሕማም፣ ከምቲ ቅድሚ ሕጂ ዝተኸስተ ብ1918 ኣብ 14 ክፍለ ዘመን ድሕሪኡን ዝመጸ ሕማማት ከምኡ እዩ። ስለዚ ክንገብሮ ዝግባኣና ምርምር ጌርና ባህርያቱ ፈሊጥና ናብ ፍወሳ ንኺድ ዝብሉ እዮም። እዚ ንህዝብና ክነድሕን እንድሕር ኮይንና ዓለማዊ ነገር እውን ክንፈልጥ የድልየና እዩ። We need a little bit ናይዚ ዓለም እዚኣ። እቲ ዘገድሰና መንፈሳዊ ከም ዝኾነ ርዳእኒ እዩ። ነዚ ዶ ሒዝኩም ኣለኹም? እምበኣር እዞም ክልተ እዚኣቶም እቲኦም ይካሰሱ እዮም ዘለዉ። ምናልባት እዚ ጉዳይ እዚ ናበይ ገጹ ክኸይድ እዩ? ቀስ ኢልና ንርእዮ ጉዳይ እዩ። ገሊአን ነኺሰን እየን ዘለዋ። እዚ ጉዳይ እዚ ብቐሊሉ ኣይንርእዮን ኢና። እዚ መልሲ ክወሃቦ ኣለዎ ኢለን ዘቋምታ ኣለዋ። These are two groups. Number one group, science, epidemiology ዝኣምኑ፣ ብምርምር ዝኣምኑ፣ ብላብራቶሪ ዝኣምኑ። ኣይፋሉን፣ እዚ ጉዳይ እዚ ብኸምዚ እዩ ድብሉ። እቲኦም ከኣ ብዓይኒ ቁጠባ፣ ብዓይኒ ፖለቲክስ፣ ብዓይኒ ሕብረተሰብ። እዚኦም ከምዚ ኢሎም ከለዉ ናብቶም መንፈሳውያን ንኺድ። መንፈሳውያን ነዚ ጉዳይ እዚ ብኽልተ ዓይኒ እዮም ዝርእይዎ። Number one, group one። እዚ ጉዳይ እዚ እግዚኣብሔር ክቐጽዓና፣ እግዚኣብሔር ሓጢኣትና ስለ ዝበዝሐ ክንንሳሕ፣ ክንምለስ፣ ናይ እግዚኣብሔር ቁጥዐ እዩ። ኣንታ ኣብ ደገ ዘለኻ ናብ ገዛ እቶ። ኣንታ ንስኻ ኣብ መስርዕ ዘየለኻ ናብ መስርዕካ ተመለስ። ኣንታ ኣብ ሓጢኣት ዘለኻ እቲ ጭርጭር ዓበደ እንዳተወደአ እዩ። እዚ ንጻወተሉ ግዜ ዘይኮነ፣ ንስሓ ኣቲና ናብ እግዚኣብሔር ንምለሰሉ ግዜ እዩ። It's game over ከም ዝተባህለ ማለት እዩ። The game is over። ብሓጢኣት እናነበርካ ክትቅጽል ኣይትኽእልን ኢኻ። ክርስትያን እንተኾይንካ ተመለስ። Come back። ሓጢኣት እንዳገበርካ ሓደ እግርኻ፣ ሓንቲ እግርኻ ካብ ቤተ ክርስቲያን is not going to work anymore። ምኽንያቱ እቲ ክመጽእ ኢሉ ኣብ ኣፍ ደገ ዝጽበ ዘሎ መዓስ ከም ዝመጽእ ኣይትፈልጥን ኢኻ እሞ ተጠንቀቕ። Well፣ ቅድሚ ሕጂ እኮ ኤፒደሚክስ ነይሩ እዩ። ኣብ 1918 እኮ ሰባት ሞይቶም እዮም። So what? This is another 100-year cycle። ኣብ ቅድሚ ሕጂ እውን እኮ ኣብ 14 ክፍለ ዘመን ካብ 75 ክሳዕ 200 ሚልዮን፣ በቲ ግዜ ትራይዎ፣ ናይ ሎሚ 600 ዓመት ማለት እዩ። ናይ ሎሚ 600 ዓመት ህዝቢ ቁጽሪ ራእይዎ፣ እቲ ቁጽሪ ናይ ህዝቢ ራእይዎ፣ እቲ ዝሞተ ድማ ራእይዎ። ካብ 75 ክሳብ 200 ሚልዮን ዝግመት ህዝቢ፣ the Black Death፣ the Black Death ዝፍለጥ ንኤውሮፓ ዳርጋ ዘጽነታ እዩ። መርትዖ መስል ምሽ እዚ ነይሩ እዩ። ቅድሚ ሕጂ እኮ ሕማም እዩ ነይሩ እዩ። ኤድስ ልዕሊ 35፣ 36 ሚልዮን ህዝቢ ኣጥፊኡ እዩ። So what? ኤድስ እኮ ሕጂ ኣብ ቁጽጽርና ኣቲና ኢና። መድሃኒት እንድሕር ወሲድካ ክትፍወስ ትኽእል ኢኻ። We don't see God's hand ይብሉ ኣለዉ። እዚ ዘለናዮ ዘመን ከምቲ ቅድሚ ሕጂ ዝሓለፈ 100፣ 200፣ 300፣ 400፣ 500፣ 600 ዓመት፣ ምናልባት እውን 2000 ዓመት ዝቐጸለ እዩ። ሕጂ እውን ቁሩብ እንተጸኒሕና ካልእ ክመጽእ እዩ። ስለዚ ምስ መንፈሳዊ ነገር ኣይተተሓሕዝዎ። ምንም ምምስሳል የብሉን። እዚ ክኸውን ዘለዎ ነገር ኮይኑ እዩ። በቃ ቫይረስ መጽእ፣ ንሱ ኣብ ትሕቲ ቁጽጽር ኣቱ፣ ቫክሲን ስራሕ፣ ንኸይድ። ፖሊዮ for example ንኽንደይ ሰባት እዩ ኣልሚሱ፣ ክንደይ ሰባት እዩ ቀቲሉ። All this፣ all this ኮይኑ እዩ። ስለዚ ነዚ መንፈሳዊ ነገር ኣይትግበርዎ ዝብሉ ኣለዉ። መንፈሳዊ ነገር ኣይትግበርዎ፣ ዝኸውን ነገር እዩ ኮይኑ ኣሎ። Well፣ እዞም ሰባት እዚኣቶም መርትዖም እንታይ ይብሉ ኣለዉ? ብርግጽ፣ ብርግጽ እዚ ሕማም እውን ናብ ቁጽጽር ክውዕል ይኽእል እዩ። ነገር ግን እዛ ደወል እዚኣ ከምተን ናይ ቀደም ደወል ኣይኮነትን። The reason is እስራኤል። The reason is እስራኤል። እስራኤል፣ ገለ ገለ ሰባት እንታይ ይብሉ? ክሎክ ወይ ከዓ ሰዓት ናይ ኣምላኽ እያ። ይቕሬታ፣ ማይ ክሰቲ። ጽቡቕ ከይድ ኣለኹ ዶ ዋላ ኣይሓዝኩምንን? Is that good? Are you following? ቦሪንግ ኮይንኩም ኣለኹም ዶ? Are you boring? Are you bored? Are you following me? Everybody? Everybody? ኣብ ሓደ ርድኢት ክንመጽእ ኢና። ስለዚ እንታይ እዮም ድብሉ ዘለዉ እዚኣቶም? እዚኣ ኣይ ከምታ ናይ ቀደምን እዛ ደወል እዚኣ ከም ኣይኮነትን። ትዝክሩ ዶ ኤሌመንተሪ ስኩል ከለኹም ወይንካ ሳምቲንግ ደወል ክልተ ወይን ሰለስተ ኣለዋ። ሓቂ ዶ? እታ ናይ መጀመርያ ደወል ተዳሎ፣ እታ ካልኣይቲ ክትድወል ስለ ዝኾነት፣ ማዕጾ ክዕጾ ስለ ዝኾነ ናጉየ ክኣቶ እያ። ናብ መስርዕ ክኣቶ እያ። ቀደም ንስራዕ ነይርና። ትስራዕ፣ ኣንተም ትዝምር፣ ካብኡ ትኣቱ። ሕጂ እኳ ገዲፎም እዮም መሰለኒ፣ I don't know ከመይ ይኸይድ ከም ዘሎ። ኤኒዌይ፣ እታ ናይ መጀመርያ ደወል እቶ እያ። እታ ካልኣይቲ ኸ ማዕጾ ትዕጾ። ሽዑ እንታይ ድኸውን መስለኩም? ኣብዚ ምስ ከድኩሲ ገሪሙኒ፣ ሎሚ እውን ከምዚ ኣሎ ኢለ። እሞ ድማ እቲ ሃይ ቶፕ ዝበሃል ቤት ትምህርቲ እዩ። ዋርድያ በቲኣ ጽበ፣ ዳይሬክተር ድማ ምክትል ዳይሬክተር ክኸውን ይኽእል፣ በዚኣ ጽበ። እቶም ደደንጉዮም ዝመፁ ሻቦጥ እንዳጠዓሙ እዮም ዝኣትዉ። ሸፕ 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 ደንጉኻ ኣለኻ። ምእንቲ ካልእ ግዜ በታ ሰዓቱ ክኣቱ። ምናልባት እዚኣ ሻቦጥ ዶ ኾን ትኸውን? I don't know። ስለዚ ናይዚኦም መርትዖ እንታይ እዩ? እዚኣ ደወል እዚኣ ኣይ ከም ናይ ቀደምን ኣይትተዓሸው። እዛ ደወል እዚኣ ካልእ ደወል እያ። ስቕ ኢላ ትድወል ደወል ኣይኮነትን። እዛ ደወል እዚኣ ናይ ተጠንቀቕ ምልክት እያ። You don't know when it's gonna happen. When the rapture is gonna happen, you don't know. መዓስ ጎይታና የሱስ ክርስቶስ ነቲ ሊቀ መላእኽቲ፣ ሊቀ መላእኽቲ እኮ ነታ ጥሩምባ ከምዚኣ ገይሩ ሒዝዋ እዩ ዘሎ። He's waiting፣ በኣምሓርኛ ቀጭን ትእዛዝ ዝብሉ። That means a decisive blow። ነታ ትራምፔት ካብ ኢዱ ናብ ኣፉ ኣልጊቡ ምንፋሕ ጥራይ። እቲ ኣብ መንጎ ኣቦን ወድን ዝግበር ምይይጥ መዓስ እዩ? ጽባሕ ድዩ? ድሕሪ ጽባሕ ድዩ? ተኸቲሙ እዩ። ሕጂ ኣብኡ ምይይጥ የለውን። The time is coming። እዚኦም ከምኡ እዮም ድብሉ። ከተጥምቆ ትኽእል እያ እኮ ነቲ ሕማማት፣ ድላይካ ሽም ከተጠምቆ ትኽእል ኢኻ። ብላክ ዴዝ በሎ፣ ኮቪድ በሎ፣ ኮሮና ቫይረስ በሎ፣ ዝተፈላለየ ሽም ክጥመቕ ይኽእል እዩ ሕማም። ሽሙ ግን መጽሓፍ ቅዱስ ሓንቲ እያ፣ ፌራ፣ ሞት። ሰብ ድላዩ ይበሎ፣ መጽሓፍ ቅዱስ ግን እዚ ናይ ግድን ክኸውን እዩ። ኮይኑ ዶ? ኮይኑ። And Jesus is coming. And he's coming, we don't know when, but he's at the door. ልብና ናብ እግዚኣብሔር ነድህብ። ልብና ናብ እግዚኣብሔር ነምጽእ። ኣንታ ኣብ ሓጢኣትን ኣብ ክርስትናን ደው ኢልካ ዘለኻ ተመለስ። Change your mind, change your paradigm። ኣብ እግዚኣብሔር ዘለካ ኣተሓሳስባ ቀይር። እግዚኣብሔር ምሕረተኛ እዩ። እግዚኣብሔር ጻድቕ እዩ። እግዚኣብሔር ከኣ ሰዓት ኣለዎ። ብእዋኑ እንድሕር ዘይተመሊስካ too late። ኖህ ከምኡ እዩ ገይሩ። 120 ዓመት ከይተሓለለ ማይ ኣይሂ ካብ ላዕሊ ክመጽእ እዩ። ኣቱም ሰባት እተው ኣብዛ መርከብ እዚኣ። ንስኻ ስቕ ኢልካ ካብ መዓስ እዩ ማይ ካብ ሰማይ ናብ ምድሪ ወሪዱ? ሓቃቶም እዮም። ምኽንያቱ ካብ ሰማይ ዝናብ ክወርድ ርእዮም ኣይፈልጡን እዮም። ብጠሊ ጥራይ እዮም ዝነብሩ ነይሮም። ሰብ ሕጂ ክርስትያን ራፕቸር ኣሎ ክትብሎ ከላ you are foolish። ሰብ ንላዕሊ ዘይኮነ ንታሕቲ እዩ ዝኸይድ እዮም ድብሉ። ሰብ ንላዕሊ ክድይብ ተራእዩ ይፈልጥን እዩ። ዝተወልደ ዘበለ እታ መዓልቱ ምስ ኣኸለት 6 feet under. We all going that way. ጎይታ ግን እንታይ ይብል ኣሎ? እታ ማዕጾ ክትዕጾ እያ። ኖህ ኣይዓጸዋን እታ ማዕጾ፣ እግዚኣብሔር ዓጽይዋ። ስለዚ ጎይታ ነታ ማዕጾ እቲኣ ከይዓጸዋ ነቶም ብኢንተርኔት ዝከታተሉ ምናልባት ሰርፍ ዝገበርኩም እንተለኹም እዛ መዓልቲ እዚኣ መዓልቲ ምድሓን እያ። ኢየሱስ ክርስቶስ ክመጽእ ኣብ ኣፍ ደገ እዩ። Did you change your mind now? What's your paradigm? ካበየኖት ወገን ኢኻ? ኣንቲክራይስት ተበጊሱ ኣሎ ትብል ዲኻ? ዋላስ ናይ ንስሓ ዘመን እዩ ትብል ኢኻ? ዋላስ ክልቲኡ እዩ? ናይ ኩላህና ምርጫ እዩ። ክልቲኡ እውን ክኸውን ይኽእል እዩ። ደወል ክትከውን ትኽእል እያ። ኣንቲክራይስት ስርሑ ጀሚሩ ኣሎ። ቅድሚ ኣንቲክራይስት ፉሊ ማቹርድ ምዃኑ ግን ቤተ ክርስቲያን ካብዛ ዓለም እዚ ከም ትኸይድ ርግጸኛ እየ። I believe in pre-trib። ቤተ ክርስቲያን እቲ ኣንቲክራይስት ማቹርድ ኮይኑ ስርሑ ቅድሚ ምጅማሩ እግዚኣብሔር ንደቁ ዝሓሊ ኣምላኽ ስለ ዝኾነ rapture is coming. That's what I believe። ሓደ መዓልቲ ብዛዕባ ራፕቸር ክሰብኽ እየ። የሕዋተይ፣ did you change your paradigm today? What's your paradigm? What were you thinking about God? እዮብ ኣተሓሳስብኡ ቀይሩ። ንዓኻ ኢሉ ኩሉ ዝከኣለካ ኢኻ። ምንም ነገር ኣይክልክለካን እዩ። ቀደም ዝፈልጠካ ኣምላኽ ሕጂ ግን ተረዲእካ ኣለኹ። I know your point, why you did this። ክብሪ ንኣምላኽ ይኹን። ናብኡ የምጽኣና። ነቲ ፓራዳይም ሺፍት ናይ ህይወትና ነተኻኽሎ። That means ቻነል ምትኽኻል ጥራይ እዩ። ገለ ዘይምርዳእ ነይሩና እንተ ደኣ ኮይኑ ብዛዕባ ኣምላኽ፣ ሎሚ ንረዳእ፣ ሎሚ ንመለስ። ሎሚ እግዚኣብሔር ይጽውዓና ኣሎ። ንዓና ኸኣ ዘፍቅረና ኣምላኽ እዩ። ንወዱ በጃ ዝሃበ። ኣሕዋተይ፣ we are going home። ክንከይድ ኢና። ኣብ 90 ሓንቲ ግዜ ኣብ ቦሎኛ እንታይ ኢሎም ከምዚ ኮሜዲ ይገብሩ ነይሮም። ስላስ ንዕናይ ዓድና እየ። ከምኣ ትብል ደርፊ ነይራ ኣብ 90ታት ትድረፍ። ንዕናይ ዓድና እየ። ምኽንያቱ ኣብ 90፣ 91 ነፃነት ክመፅእ ይባጋገስ እዩ ነይሩ። ኣንቲ ስላስ ንዓናይ ዓድና ኢሉ በዓል ልጅ እውን ተሰኪሙ ደርፊ ድረፍ ነይሩ። We not going to ንዑ ክንደርፍ ኣይኮናን ሕጂ። Jesus is coming. We not going to do that. It's over. It didn't work. It didn't work at all. Our hope is Jesus Christ. He is coming with power, glory. Hallelujah. ኣሜን። ኣልፋ ኦሜጋ፣ ካብ ዘለኣለም ክሳብ ዘለኣለም ህያውን ዘለኣለማውን ዝኾነ ጎይታ ይመጽእ ኣሎ። ሃሌሉያ። He's coming. He's at the door and he's knocking. I'm coming, I'm coming, I'm coming. ይመጽእ ኣለኹ፣ ይመጽእ ኣለኹ፣ ይመጽእ ኣለኹ። ተዳሎ። He's coming with power, with glory. ጸሊ። ሃሌሉያ። ክብሪ ንስምካ ይኹን ወጎይታ። What a wonderful Lord. ነኽብረካ ኣለና እግዚኣብሔር፣ ነመስግነካ ኣለና እግዚኣብሔር፣ ልብና ስለ ዝኸፈትካ፣ ናባኻ ክነድህብ ስለ ዝገበርካ፣ ነዚ ዕድል እዚ ስለ ዝሃብካና፣ ክብርን ምስጋናን ንዓኻ ይኹን። እግዚኣብሔር ኣቦ፣ ከማኻ የለን፣ ዝመስለካ የለን፣ ዝወዳደረካ የለን። ካብ ዘለኣለም ክሳብ ዘለኣለም ስምካ ብሩኽ ይኹን። ኣሜን። ሃሌሉያ። Jesus is coming. ጎይታ ይባረኽኩም። ክብሪ ንኣምላኽ ይኹን። እግዚኣብሔር ሰናይ ኣምላኽ። ከመይ ጸኒሕኩም? እግዚኣብሔር ስለ ዝጸንሓና ግዜ ስሙ ዝተባረኸ ይኹን። ነቲ ዝምዕደኒ እግዚኣብሔር እባርኾ ይብል። ዕድለኛታት ኢና፣ ዘንቅሕ ጎይታ፣ ዘንቅሕ ቃሉ ስለ ዝለኣኸልና። ነፍሲ ወከፍና ኣብ ምንታይ ኩነታት ኣለና፣ ልብና ንሕና ንፈልጥ፣ እግዚኣብሔር ከኣ ፈልጠና። በዛ ሰዓት እዚኣ ግና ኣብ ኣፍ ደገ ዘለኹ ንቕሑ ክብለና ጸኒሑ። መን ይፈልጥ ድሕሪ ሰዓታት ተኾነ፣ መን ይፈልጥ ናይ ምሸት ተኾነ፣ ሰብ ከ ብምድላዉ እንታይ ክሳራ ኣለዎ? ተዳልዩ ብምጽናሕ፣ ሕጂ ነገርካ ፈቲሕካ ብምጽናሕ እንታይ ክሳራ ኣለካ? ነገርካ ምስ እግዚኣብሔር ኣዐሪኻ ምጽናሕ፣ ልብኻ ዘኽብድ፣ ልብኻ ዝሕዝ፣ ግዝያዊ ምድራዊ ዝኾነ ነገር ጠንጢንካ፣ እቲ ናይ እግዚኣብሔር ነገር ኣቐዲምካ፣ እናሃለኹኻ ኢልካ ብድልው ልቢ ብንስሓ ኣብ ቅድሚ እግዚኣብሔር ተዳሊኻ ምጽናሕ ብልህነት እዩ። ብልህነት እዩ። እግዚኣብሔር ዝተመስገነ ይኹን። ጎይታ ይባርኽካ ሓውና ጆን፣ ጥዑም ቃል ኣካፊልካና። ኢሉ እዚ ፍልጠት እዚ ሲ ኣብ መጀመርያ መከራኻ ክኸውን ሓይሊ ኾነካ። ኣብ ኢድ እግዚኣብሔር እየ ዘለኹ፣ ኣብ ቁጽጽር እግዚኣብሔር ወጻኢ እኮ የለን ኢልካ ብእግዚኣብሔርን ብቓሉን ትጸናናዕ። ሎሚ እውን ብብዙሕ መከራ ንሓልፍ ክንህሉ ንኽእል ኢና። ሓጢኣት ተገይሩ ሰብ፣ ሰብ እቲ ዝዘርኦ ዓጽድ እዩ። ኣምላኽ መዲቡለይ እዩ ኣይብልን እዩ ነዚ። ባዕልኻ ኢኻ ኣምጺእካዮ፣ ባዕልኺ ኢኺ ኣምጺእክዮ። ግን ክትንሳሕ ከለኻ፣ ካብ ልቢ ናብ እግዚኣብሔር ክትምለስ ከለኻ፣ እግዚኣብሔር ከምዚ ሓውና ፓራዳይም ሺፍት ክብሎ ዝጸንሐ ክቕይር ይኽእል እዩ እግዚኣብሔር። ነገርካ ክቕይር፣ ነገርኪ ክቕይር ይኽእል እዩ። ከም እዮብ ኣብ ጽድቂ ኮይንካ ንዝመጸካ፣ ንዝበጽሓካ ነገር ግን ኣምላኽ ዝመደቦ እዩ። ንጽቡቕካ እዩ፣ ካዕበት ገይሩ ኸኣ ክኽሕሰካ እዩ። ኣምላኽ ዝተመስገነ ይኹን። እንተ በዚ እንተ በቲ ኣብ ቦታኻ ኮይንካ ንጎይታ ምጽባይ ግን ምስትውዓል እዩ። እቲ ግዜ ይጥቕለል ኣሎ፣ እቲ ግዜ ይፍጸም ኣሎ። ከም ኣመንቲ ሕጂ ንነቕሓሉ ግዜ እዩ። ንጎይታ ንምቅብባል ንዳለወሉ ግዜ እዩ። ኣምላኽ ዝተመስገነ ይኹን። ልብና ብኻልእ ነገር ክተሓዝ ኣይንፍቀድ። ልብኻ ኣብ ዘለዎ ኣብኡ መዝገብካ ኣሎ እዩ ዝብል። ልብና ብምድራዊ ነገር ተተጠላሊፉ ኣብ ምድሪ ኢና ዘለና። ልብና ግን ብምጽኣት ጎይታ፣ ብዕዮ ጎይታ፣ ብጽድቂ፣ ብናይ ቅድስና ነገር ብኡ ጥራይ ተተመሊኡ ልብና ኣብ ሰማይ እዩ ዘሎ። ማሕደርና ኸኣ ንሱ እዩ። ንዑ ኢና ኸኣ ተጸዊዕና። ኣምላኽ ዝተመስገነ ይኹን። እግዚኣብሔር ይባርኽኩም። ሕጂ ኸኣ ሓውና ከመስግን፣ ሓዘኑ ኸኣ ምውድኡ ኣብዚ።